እምበሪ እንታይ ከይትኾኒ ኢኺ። መዘኻኸሪ እውን ኣለና። እዞም ባንዴራ ኤርትራ ጉልባብ ጌርኩም፣ ብነጸላ ሃገራውነት ተሓቢእኩም፣ ንዝሰርሐ ኤርትራዊ ብስውር እንዳጎነጽኩም፣ ንዝተሰርሐ ኤርትራዊ ጽባቐ መኣዝን መልእኽቱ ንምጥምዛዝ ኪዳን መስሪትኩም ትሰርሑ ዘለኹም፣ ምናልባት ኣይተፈለጥናን ብዝብል ርድኢት ነቲ ፍጹም ጌጋ እጅገኹም ሰብሲብኩም ትንቀሳቐሱ ዘለኹም። ኣውዓ! እቶም ኣብ ሃገር ኮይንና ንሰርሕ ዘለና፣ ዝምልከቶ ኣካል ዘይፈልጦ ኣይንሰርሕን ኢና እሞ፣ ንገብሮ ዘለና ክንነግረኩም ዝግድደና የለን። ካብ ወዲ ተባዕታይ፣ ካብ ወዲ፣ ካብ ጫፍ ጸጉሪ ርእሱ ክሳብ ጫፍ ጽፍሪ እግሩ ትፈትዮ እንታይ እዩ? ኣብ ነብሱ ከዓ ቤላ ነብሲ ሓፂር ወዲ ከዓ ይፈቱ። ሓፂር ወዲ ይፈቱ። I'm sorry, guys. ነዚኣ ችርስ። ችርስ። ችርስ ንዓኹም ካብ እስኽስ? ካብ ናይ ወዲ ተባዕታይ ትፈትዎ ነገር ደረት። ደረት። እዚ ደረት። ጸጉሪ ገለ አይደለም? ኖ፣ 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 ኖ። ኣብ ከምዚ ዝበለ። ደረት ማለት ኣብዚ ሰፊሕ ደረት ዘለዎ ሰብ ምሽ ኣሎ? ኣቃውማ ይመስለኒ። ቤላ። ኣይነ እንዴ፣ ሓግዙና እስኪ። ደረት ምሽ እኮ፣ ደረት ዝበሃል እዚ ሰፊሕ ደረት፣ ሰፊሕ ደረት። እሺ፣ ኣነ ነው። ሓፂር ወዲ ክትፈቱ? ቁመቱስ? ቁመት፣ ኣነ ታይት የብለይን፣ ችግር እኮ። ግን ሓራይ ደስ ዝብለክስ? ዓይኒ እንታይ ድራራ? ኦፍ ኮርስ፣ ኣነ ባይ ዘ ወይ፣ ውፉይ ብጣዕሚ ተጋግዩ እዩ፣ ኣደናጊሩ ንሰባት። ሰልጠነ ምስ ዶክተር ደብረጽዮን ተራኺቡ ነዊሕ ሰዓት ዘትዩ እዩ፣ ይፍለጥ እዩ። ውፉይ ምስ ጌታቸው ተራኺቡስ ምስ ዶክተር ደብረጽዮን ከይተራኸበ እናሃለወስ ብስሩ እኮ ኣይተራኸቡን ምስ ዶክተር ደብረጽዮን። ምስ ጌታቸው ተራኺበ ፎቶ ተላዒለ፣ ምስ ደብረጽዮን ግን ተራኺበ ፎቶ ኣይተላዓልኩን። ደብረጽዮን ፎቶ ኸሊኡኒ ኢሉ ዝዛረብ ሰብ እዩ። ተኣማኒ ኣይኮነን። ሶ ከምዚ ዓይነት ናይ ጨርባሕባሕ፣ ናይ ጭንቁርዒት፣ ናይ ጭንቁርባዕ ፖለቲካ ንህዝቢ ኤርትራ እውን ኣይምጥንን፣ ንዓና ንተጋሩ እውን ኣይምጥንን። ትኽክል ኣይኮነን። ምስቲ ናይ ትግራይ ጆኖሳይደር ዝኾነ ሓይሊ ዝተሰለፈ ብርጌድ ንሓመዱ ኣይኮነን ዶ ንኤርትራ ንትግራይ እውን ይጎድእ እዩ። ብፅቡቕ እውን ኣይንረዮ። ብርጌድ ንሓመዱ እንታይ ይብሉ ይመስለካ? ኢሳያስ ኤርትራ ናብ ኢትዮጵያ ክሓውሳ እዩ ዝንቀሳቐስ ዘሎ። ድሌቱ እውን ከምኡ እዩ። ምኽንያቱ ቁልፊ እስኻ ምርሐና ኢሉ ንኣብይ ሂብዎ እዩ። ኣብይ ከዓ ቀለበት ኣእትዩሉ ኢሳያስ ኢሎምስ ስኢልካ እዚ ናይ ጭንቁርባዕ ፖለቲክስ፣ ፖለቲካል ኣናሊሲስ ክትንትኑ ገለ ትርእዮም። እዚ እንታይ ኢኻ ዕንፅራር ዝመስል ጎተና ገይሩ ውፉይ ዶ ግዛዕ ትብሎ? እሱ ዘይመስል ነገር። ኢሳያስ ይብለካ ኣለኹ። 60 ዓመት ኤርትራ ትበሃል ዓዲ ከዋልድሲ ተዋጊኡ ተቃሊሱ መሪሑ እዩ። 60 ዓመት ኣጌንስት ኣሜሪካውያን፣ ኣጌንስት ራሻውያን፣ ማነው፣ ምዕራባውያን ኮይኑ ብጾቱ ብሉጻት ምሩጻት ዝኾኑ ብጾቱ ገቢሩ እዩ። ኣካሎም ሰንኪሉ እዩ። ስኡል ዋዛ ቀሊል ሰብ ኣይኮነን ኢሳያስ። ተረዲእካ እንዲኻ? ቀሊል ሰብ ኣይኮነን። ሓደ ሕዚ ከዓ ኢሳያስ ናይ ባዕሉ ኣምቢሽን ኣለዎ፣ ዝደልዮ ኣምቢሽን። እቲ ኣምቢሽን ሕዚ ስለ ዘይጠቕመና፣ ኣነ ትግራዋይ እንድየ ሕዚ፣ ስለ ዘይጠቕመና ማለት እዩ። ሶ እሱ እዩ ዝቐጽል ዘሎ ኢሳያስ። ኢሳያስ ናይ ኣሜሪካ ሚሽን ከፈጽም ዝንቀሳቐስ ገርህ ሰብ ኣይኮነን። ናይ እንግሊዝ ድሌት ከፈጽም ዝንቀሳቐስ ገርህ ሰብ እዩ። ከምዚ ዝሓስብ ሰብ ደንቆሮ ሰብ እዩ፣ ዘይርድኦ ሰብ። እንታይ መረጋገጺ ኣለካ ንስኻ? ኣብ ባይታ ዝግበሩ ዘለዉ ነገራት። ኢሳያስ ኣልቲሜትሊ ዝደሊ ኤርትራ ናይ ኤርትራውያን። እወ፣ ልዛይ እንድሕር ተጸይቕካ ትዓብድ ኢኻ። ስለዚ ልዛይ ተጸይቑ፣ እታ ክጽየቐላ ከሎ መዓልቲ ናይ ካሽ ሽግር ድያ፣ ናይ ገለ ሽግር ድያ፣ እዚኣ ኣውዲቓቶ ኣላ። ንሕና እውን ንርዳእ ኢና። ፖስት ዋር ዘሎ ማይንድሰት ርድኣና እዩ። ነዚ ሰብኣይ ኮይኑ ዝብድሆ ኣሎ፣ ብዙሕ ተጋሩ ይብድህዎ ኣለዉ። ዶክተር ዝነበረ ሚነዋለ ሰርሕ ኣሎ፣ ከይድና ርኢና ኢና ትግራይ። መምህር ዝነበረ ሊስትሮ ሰርሕ ኣሎ፣ ኣብ ከምዚ ከይወድቕ ኢሉ ማለት ይምክት ኣሎ፣ ርኢና ኣለና። እዚ ሓውናን ንዑ ዝመስሉ ሰለስተ ኣርባዕተን ከዓ፣ እዚኣ ትሓይሽ ኢሎም ነዚኣ መሪፆማ ኣለዉ። ዕሽሽ ንበሎ እቲ ናይ ትግራይ ፍትሒ፣ እቲ ናይ ትግራይ ገበን፣ እቲ ናይ ሓፍትና ዓመፅ ዕሽሽ ንበሎ፣ እዛ ሕማቕ እዋን በየን ንሕለፋ ትብል ናብዚኣ ኣትዮም ኣለዉ። እዚ ከዓ ሻዕብያ ንኣልሸባብ ዝገበሮ እዩ፣ ናይ ሱዳን ሓይልታት ዝገበሮ እዩ፣ ንተቃወምቲ ኢትዮጵያ ዝገበሮ እዩ። ንሓንቲ ፈንጂ ክፍንጅሩ ብዕዳጋ ገንዘብ እዩ ዝኸፍሎም ነይሩ። ሶ ኣብ ትግራይ ቡምባ ዝፍንጅረሉ እንድሕር ረኺቡ እውን ገንዘብ ክውስኽ እዩ ሻዕብያ። እንታይ እዩ ዝብል? ባይ ዘ ወይ ሎም እኮ ኣሚኑልና እዩ። ኣፎም ኣፅርዮም ገለ መለ ኢሉ፣ ሎምስ የደንግፀካ እዩ። ኩሉ ኣሚኑ እዩ። ኣሚኑልና እዩ። ሻለካ በቃ እቲ ክስታይ እውን ገዲፍዎ እዩ። ብሰንኪ ናትና ፖለቲካ ኣፎም ኣፅርዮም፣ ፅቡቕቲ መኪና ዘዊሮም፣ ንስደት ግን ሆምለስ ክንከውን እዮም ሰይዶምና። ኤግዛክትሊ። ፅቡቕቲ መኪና ኣላ ኣብዚ ደገ፣ ስኢለ ክሰደሉ እየ ንኣወል። እወ፣ ፅቡቕ ገዛ ኣለካ ሰልጠነ። ታንክስ ጋድ። ፅቡቕ ናብራ ኣለና። እወ። እንታይ ደኣ? ኣብ ሳዋ ቆርባዕባዕ ክንብል? ክገርመካ እኮ እዩ። 150 ቅርሺ? እወ። ወለና። ወለ። ምኽንያቱ ሕጂ እንታይ ከምፅኣ ደልዩ ይመስለካ? ኣብዚ ከህብትመካ ዝኽእል ሲስተም ከማን ኣሎ። ቴስላስ ወርሓዊ እንዳኸፈልካ ክትዝውራ ትኽእል ኢኻ። ከይከፈልካ። ያ። ከይከፈልካ እየ ዝብለካ። ሓደ ቢልዲንግ ንመጀመርታ ከፊልካስ ድሕሪኡ ክትነብሮ ትኽእል ኢኻ፣ ናትካ ክትገብሮ ትኽእል ኢኻ፣ ካንሸሎኻ ክትገብሮ ትኽእል ኢኻ። ያ። ከመይ ዝበለ ቤት ፅሕፈት ኣለኒ ርኢኻዮ? እንታይ እሞ? ክልተ እኳ ኣይስማዕን ከማን። እወ፣ ክልተ ቤት ፅሕፈት ኣለኒ። ኣብ ፀሓይ ኮይኑ ይዛረብ ኣሎ፣ ኣወል ኣብ ጎቦ ኮይኑ። ኣይነ። ዕርፍ ገዛ እቶ። እወ፣ ሕጂ እወ፣ እወ፣ ደሓን ንሳ ውድቀት እያ። ንሳ በቃ ውድቀት እያ። ኣይከኣልናን። ኣይከኣልናን። ካብቲ ሊስትሮ ዶ፣ ካብቲ ገለ ዶ፣ ካብቲ ገለ ዶ ወፂኻሲ ሰባት ኣተሓባቢሩ ወዲቡ ንኢትዮጵያ መምርሒ ዝህብ፣ ንትግራይ መምርሒ ዝህብ፣ በቃ ጽቡቅ። ወዲኡ እኮ እዩ። ድሕሪ ወዲኡ ኣብቂዑ እኮ እዩ። ባይ ዘ ወይ በቃ ኣሚኑ ስለ ዝኾነ ወዲኡ እዩ። ትግርኛ እዩ ናተይ ሕጂ ኣይስማዕንን። ጽሩይ ኣይኮነን። ኣይ፣ ጽሩይ እዩ፣ ግን፣ ሓቂ ንምዝራብ ከምዚ ሰብ ተዓጽፍዮ ገይሩ እዩ ዝወስዶ። ኣነ ፈልጠኪ እየ። ንዓይ ከም ዘይተዓጽፍዮ እፈልጥ እየ። ነቲ ሰብ ግን ብምንታይ ተረድእዮ? ሓንቲ ነገር ክፍትነኪ እየ። ኦኬ። ኣነ ሓተካ፣ ኣነ እየ ዝፍትነኪ። እስኪ ሓንቲ ኖርማል ቃል ተዛረቢ። ዊንታ፣ እንቋዕ ደሓን መጻኺ ናብ ገዛይ እስከ በልኒ። ኣይገድፈክን እየ። እዚኣስ ኩሉ ሰብ እስኺ እንታይ ክብለኪ ዊንታ? ዊንታ፣ እንቋዕ ደሓን መጻኺ ናብ ገዛይ። እንቋዕ ኣብቅዓኒ ገለ በልኒ። ዊንታ፣ እንቋዕ ደሓን መጻኺ ናብ ገዛይ። ዊንታ፣ እንቋዕ ደሓን መጻኺ ናብ ገዛይ። ዊንታ? ዊንታ? 35 ዓመት ከየቋረጽካ ትንሳኤ ክርስቶስ ክተኽብር ኣብዚ ቦታ እዚ ብምምጻእካ፣ መስቀል ቅዱሳን ኣቦታትካ ብምስላምካ፣ እዛ ቅድስቲ ሃገር ክብርትን ቅድስትን ኮይና ንዘለኣለም ክትነብር። ንዓኻ ኸኣ ምስ ደቅኻ፣ ምስ ስድራ ቤትካ ርሑስ በዓል ትንሳኤ ክገብረልካ ቅዱስ ፈቃዱ ይኹነልና። እንሆ ኸኣ ሕጂ ሻድሻይ ፓትርያርክ ብፍልይ ዝበለ ማዕርግ ዘጸንበልካዮም፣ ኣብ ቅድሚኦም ተረኺብካ መስቀሎም ትሳለም ኣለኻ እሞ፣ ሎሚ ኣብ ቅድሜኻ እትመርሓካ፣ ካብ ጸላኢኻ እትሕልወካ፣ ዝነውሐ ዕድመ እትውስኸካ ፍልይቲ ህያብ ኣዳልዮምልካ ኣለዉ እሞ፣ ብኽብሪ ተቐበሎም።